ሰላም ክቡራትን ክቡራንን ተኸታተልትና፣ ንሎሚ ከምቲ ልሙድ ክልተ ሕቶታት ክንምልሰን ቀሪብናየን ኣለና። ሓንቲ ድሕሪ ሓንቲ ድማ ከነቕርበን ኢና። ክሳብ ፍጻመ ትሕዝቶና ምሳና ክትጸንሑ እናዓደምና፣ ናብታ ቀዳመይቲ ሕቶ ክንሰግር። እታ ቀዳመይቲ ሕቶ ከምዚኣ ትብል፣ ኣነ ጾታዊ ርክብ ክገብር እንከለኹ ሞትሎይ ንእሽተይ ብምዃና ኣዝያ እስከፍ። መጻምድተይ እውን ቀደም ዓርኪ ስለ ዝነበራ፣ እዛ ናትካስ ክትንእስ ብምባል ብቐጻሊ ኣብ ግዜ ጾታዊ ርክብ ትደጋግመለይ። በዚ ድማ እጭነቕ። እቲ ናይ ቅድም ዓርካ ሞትልኡ ካብ ናተይ ከም እትገዝፍ ኣብኡ እንከሎ እርድኣኒ ኣሎ ማለት እዩ። በቲ ትብለኒ ኸኣ ንሳ ትዓግብ ኮይና ኣይስምዓንን። ኣነ እውን ዋላ እንተዓገብኩ እዛ ምንኣስ ናይ ሞትሎይ ኩሉ ግዜ እያ ተጨንቐኒ። ስለዚ ሞትሎይ ዘዕብየሉ መገዲ እንተሎባ ገለ ጽሑፋት ገናጺልኩም ሓግዙኒ። ስመይን ቦታይን ዓቅቡለይ። ክቡር ሓውና፣ ቅድሚ ሞትሎ ወዲ ተባዕታይ ከዕብን ከንውሕን ዝኽእል መልሲ ምሃብና፣ ሓንቲ ነገር ክንሕብረካ ንደሊ። ሞትሎ ወዲ ተባዕታይ ኣብ ፍቕራዊ ጾታዊ ርክብ ምስ ዕብየቱ ይኹን ምንኣሱ ዝተሓሓዝ ጉዳይ ዳርጋ የለን በሃልቲ እዮም ንጾታዊ ፍቕሪ ዘጽንዑ ተመራመርቲ። ምኽንያቱ ናይ ጓል ኣንስተይቲ ጾታዊ ዕግበት ዝፈጥረላ ኣካል ብልዕታ ኣብ ውሽጢ ርሕማ ኣይኮነን ዝርከብ፣ እንታይ ደኣ ኣብ ግዳማዊ ኣካል ናይ ርሕማ እዩ። እቲ ቀንዲ ስምዒታ ዘለዓዕል ድማ ጉድበ ዝተባህለ ጢል ዝበለን ዝተሓዝን ክረአ ዝኽእልን ኣብ ግዳማዊ ኣካል ናይ ብልዕታ ዝርከብ እዩ። ኣብ መብዛሕትአን ሳልሳይ ዓለም ዝነብራ ሕብረተሰብ ነዚ ጉድበ ዝበሃልን ስምዒት ጓል ኣንስተይቲ ዘለዓዕል ኣካላ ብምኽንሻብ ይኣልይኦ። ዝበዝሓ ዝተኸንሸባ ደቂ ኣንስትዮ ስምዒት ናይ ጾታዊ ርክበን ዝመውት ወይ ዘይለዓዓለን ድማ ብሰንኪ እዚ ምኽንሻብ እዮም። ዋላ እኳ ተራ ናይ ኣእምሮ ኣብ ጾታዊ ርክብ ወሳኒ እንተኾነ። ስለዚ መትሎኻ ምእንቲ ጾታዊ ርክብ ብዝግባእ ክትፍጽም ካብ ዝብል ወይ መትሎይ ንኢሳ ካብ ዝብል ሓሳብ ንመትሎኻ ከተግዝፎ እንተሓሲብካ ቁኑዕ ኣይኮነን ክንብለካ ንደሊ። ኣነስ ግድነት ጠለብ ናይ መጻምድተይ ወይ በዓልቲ ቤተይ ወይ ዓርከይ ግዝፍ ዝበለ መትሎዩ ምርጫ እንተበልካ ግን መትሎኻ እተግዝፈሉ ሜላ ኣንቢብና ካብ ዘዳለናዮ ትሕዝቶ ከነካፍለካ። መትሎ ገዚፍ ንምግባሩ ብዙሕ ሜላታት ኣሎ። ሓደ ካብኡ ብሕክምናዊ መጥባሕቲ እዩ። እዚ ድማ ክኢላታት ናይቲ ዓውዲ ይፍጽምዎ። ይኹን እምበር፣ እዚ ብሕክምናዊ መጥባሕቲ ዝካየድ ናይ መትሎ ምግዛፍ ሜላ ድሕሪ ግዜ ጎናዊ ሳዕቤን ከም ዘለዎ እዩ ዝግለጽ። ጎኒ ጎኒ እዚ እውን ብመርፍእ ዝወሃብ ተመሳሳሊ ናይ መትሎ ምግዛፍ ሕክምናዊ ደገፍ ይግበር እዩ። ኩሉ ግን ጎድናዊ ሳዕቤን ምስ ግዜ ዘስዕብ እዩ። ካልእ ንመትሎ ንምግዛፍ ዝሕግዝ ሜላ ብሓኻይም ዝእዘዝ ዝልከ መድሃኒት እዩ። እዚ ብፈሳሲ መልክዕ ኣብ መትሎኻ ዝልከ መድሃኒት ነቲ ባህሪ ናይ መትሎኻ ብተዛማዲ ከዕቢ ዝሕግዝ እዩ። እዚ ድማ ብቐጻሊ ምስ ሓኪምካ እናተረዳዳእካ ዝፍጸም እዩ። ምስኡ ተተሓሒዙ ዝኸይድ ብሕክምና ዝወሃበካ ከኒና እውን ኣሎ። እዚ ኸኣ ነቲ መትኒ ናይ መትሎ ዘግዝፍ እዩ። ይኹን እምበር፣ ኩሉ እዚ ንመትሎ ንምግዛፍ ወይ ንምንዋሕ ተባሂሉ ዝግበር ሕክምናዊ ሜላ ውጽኢት እኳ እንተሃለዎ፣ ሳዕቤኑ ምስ ግዜ ከም ዝዛይድ እዮም ኣብ ፍርያምነትን ጾታዊ ርክብን ዝግደሱ ምሁራት ዝሕብሩ። ካልእ ንመትሎ ንምግዛፍ ተባሂሉ ዝካየድ ሜላታት ኣሎ። ገለ ካብኡ ብቋንቋ እንግሊዝ ጀልኪንግ፣ ትራክሽን ወዘተ ዝበሃል ምስ ፊዚካላዊ ሜላ ምንዋሕ ወይ ምምጣጥ ናይ መትሎ ዝተሓሓዝ ኣገባብ እዩ። እቲ ጀልኪንግ ዝበሃል ከም ግብረ ሕቡእ ወይ ማስተርቤሽን ብምጥቃም፣ እቲ ወዲ ተባዕታይ መትልኡ ሒዙ ብዝገብሮ ናይ ፍሕፍሐ ምምጣጥ፣ ነቲ መትሎ ቁመት ይውስኸሉ ተባሂሉ ስለ ዝሕሰብ እዩ። እቲ ትራክሽን ዝበሃል ድማ ልክዕ ከምዚ ሓደ ሰብ ኣብ ገለ ክፋል ናይ እግሩ ምስ ዝስበር እሞ መወጠሪ ገይሮም ነዕጽምቱ ሕክምናዊ ረድኤት ዝግበረሉ፣ ንመትሎ ንገለ እዋን ወጢሩን ገቲሩን ዝሕዝ መሳርሒ ይግጠመሉ እሞ እቲ መትሎ ስለ ዝምጠጥ ቁመት ክውስኽ ይግደድ። ኩሉ እዚ ግን ኣብ ጥዕና ናይቲ ዋና መትሎ ጸገም ከም ዘምጽእ እዩ ዝንገር። ንኣብነት ኣብ 2013 ዓመተ ምህረት ኣብ ቪየትናም ብዙሓት ደቂ ተባዕትዮ ሲሊኮን ዝተባህለ መድሃኒት ንመትሎ የግዝፍ እዩ ካብ ዝብል ግጉይ እምነት ነቲ መድሃኒት ኣብ መትሎኦም ብምውጋእ ንተፈጥሮ ዝዓደሎም መትሎኦም ከግዝፍዎ ፈቲኖም። ኣይጸንሑን ግን ድሕሪ ቁሩብ ግዜ ኩላቶም ኣብ ሆስፒታል እዮም ተራእዮም። ገሊኣቶም መትሎታቶም ካብ መጠን ንላዕሊ ሓቢጡን ብርቱዕ ቃንዛን ፈጢሩሎም። ገለ ድማ ቅርጺ መትሎኦም ተቐይሩን ተጠዋዊን ዘቢሉን፣ ገለ ድማ ምስ ግዜ ስምዒት ከም ዘይለዓሎም ኮይኖም፣ ገለ ድማ ዳርጋ ስንክልና ናይ መትሎ ገጢምዎም ክበሃል ይከኣል። ስለዚ ሓውና፣ ንሕና ብወገንና እቲ ኣምላኽ ዝዓደለካ መትሎ ምስ ስነ ኣእምራዊ ድልውነት ሓዊስካ በገባብ ክትጥቀመሉ ኣለካ ንብል። ምናልባት መጻምድትኻ፣ በዓልቲ ቤትካ ወይ ዓርክኻ መትሎኻ ንኢሱ ትብለካ እንተኾይና ድማ፣ ኣብ ዕግበት ጓል ኣንስተይቲ ግዝፍን ምንኣስን ናይ መትሎ ተራ ከም ዘይብሉ ብምብራህ፣ እቲ ዕግበት ፍሕፍሐ ኣብ ጎድበ ወይ ላዕለዋይ ከባቢ ርሕሚ ምዃኑ ብምርዳእ፣ ብዝተኻእለ መጠን ንመጻምድትኻ ከተዕግባን ከተረድኣን ንመኽረካ። ሓንሳብ ሓንሳብ እውን ማእከለይቲ ኣጻብዕትኻ ምስ ጉድበ ናይ መጻምድትኻ ኣብ ስራሕ ብምውዓል፣ ስምዒት ብጸይትኻ ድሕሪ ምልዕዓል፣ ነታ ንኢሳትኒ እትብላ መትሎኻ ብድሕሪኡ ተጠቐመላ። ኣይ፣ ኣነስ ዝኾነ ይኹን መትሎይ ክምጠጠለይን ክገዝፈለይን እደሊ እየ ትብል እንተኾይንካ ግን፣ ናብ ሕክምና ብምኻድ ምኽሪ ናይቶም ኣብ ከምዚ ዓይነት ሕክምና ዝነጥፉ ክኢላታት ምውካስ ከድልየካ እዩ። ሰሰናዩ ንምነየልካ። እታ ካልኣይቲ ሕቶ ድማ ከምዚ ትብል። ተምሃሪት ኮሌጅ እየ። ኮፍ መባህልተይ ድማ ኣብ ሻምናይ ክፍሊ ጓል ክፍለይ ዝነበረት እያ። ወዝቢ ብዕድመ ከነዕልል እንከለና ነታ ናይ ቅድም ዕድሚኣ እያ ትጠቕሰለይ። ስለምንታይ እዩ ከምዚ ዝኸውን? ሄዋን እየ ካብ ግብጺ። ክብርቲ ሄዋን፣ ሓጻር እያ መልስና። ዕድሜኻ ክንደይ እዩ? ንሙላ ነስረዲን ዝተባህለ ፈላስፋ ዓርኩ ዘቕረበሉ ሕቶ እያ። ሙላ ነስረዲን ከምዚ ክብል እዩ መሊሱ፣ 40 ብምባል መለሰሉ። እዚ ደኣ ቅድሚ ሰለስተ ኣርባዕተ ዓመታት ዝነገርካኒ እንድዩ። መልሲ ክጽበ ዝጸንሐ ዓርኪ ኣስዓበሉ። እወ ክብል ሙላ ነስረዲን ኣረጋገጸሉ። ቀጺሉ፣ ክትፈልጥ፣ ኣነ ኩሉ ግዜ ኣብ ቃለይ ጽኑዕ እየ በሎ። ምናልባት መሓዛኺ ወይ መማህርትኺ ኣብ ቃላ ትጸንዕ ከይትኸውን፣ ከም ሙላ ነስረዲን። የቐንየልና። ክቡራትን ክቡራንን ተኸታተልትና፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንኹላትና በብዘለናዮ።